ኣለኹም? ደሓን ዶ ኣለኹም? እንቋዕ ኣብፀሓና፣ እንቋዕ ኣብፀሓና ናብ ሓድሽ ዓመት። ቅዱስ ዮሓንስ መፂኡ፣ ብጣዕሚ ደስ ዝብል። እንቋዕ ኣብፀሓና። ብሩኽ ቅዱስ ዮሓንስ፣ ብሩኽ ሓድሽ ዓመት፣ ሰላምን ፍቕርን ዘውርድ ይግበረልና ንኹልና። ኣብዚ ሓድሽ ዓመት ሓድሽ ፍቕሪ፣ ሓድሽ ህይወት፣ ሓድሽ ሰላም፣ ናይ ምትሕቑቋፍን እንተ ክንገምጥሎ። እወ፣ ትሰምዕዎ ኣለኹም፣ ናይ ቅዱስ ዮሓንስ ከዓ ጣዕ ጠራዕ ክብል ከሎ ዕፉን፣ ተኩ ተረኩ ክብል ከሎ ዕፉን ብጣዕሚ ደስ ዝብለካ። ናይ ቅዱስ ዮሓንስ መግለፂ ብኸምዚ እዩ። ንሃለኩም ዕፉን ይጥበስ። ወደይ እንዳጠበሰ፣ ኣነ ካብ ቡን እንዳቆለኹ ምሳኹም ክነዕልል ኢና። ናይ ቅዱስ ዮሓንስ ተዘክሮታት እንታይ ኣለኩም? ሶሪ፣ ዘረባ ሒዘኩም ንወደይ ዕድል ከይሃብክዎ። ሰላም በሎም መዓር ወደይ። ሰላም ሰላም፣ ደሓን ዶ ከመይ ኣለኹም? ¿Cómo estás? Bien. ¿Y tú? ስፓኒሽ ይበላ። ስፓኒሽ፣ የን ሓበን ዝነገረ። የን ናይ ሓበን እዩ። ሓበን ዝነገረካ እየን ዝኾነ። Mucho bien. Y madre, mama ገባር። Me gusta el coffee. ብሓቂ? ሳክት፣ ሳክት፣ ሳክት። ሳክት። በቃ እሞ ምስ ወደይ እውን ሓያል ተጠፋፊእና ቀኒና፣ ተነፋፊቕና። ኣውደ ዓመት ምሳይ ክውዕል ኢሉ መፂኡ። ኣውደ ዓመት ክውዕል ኢሉ ምስ መፀ ከዓ ምሳኹም ኮይንና እንጆይ ዘይንገብር፣ ምሳኹም ኮይንና ዘይነዕልል ኢልና ቡን ጌርና ናይ ቅዱስ ዮሓንስ ንስኹም ትዝክርዎ ንገሩና፣ ጽሓፉልና። ንሕና ንዝክሮ ከዓ ምስ ወለድና ክንዓቢ ከለና ክንነግረኩም ኢና። ወደይ ክዓቢ ከሎ ከዓ ዝዝክሮ ክነግረና እዩ። ስለዚ ናይ ቅዱስ ዮሓንስ ኢና ክነዕልል ሎሚ ማለት እዩ። ቅዱስ ዮሓንስ ከዓ ካብቲ ደስ ዝብል በዓል እዩ። ኣብ ክረምቲ ጸኒሕካ ናብ ቆዖ ክትኣቱ ከለኻ ብጣዕሚ ጥዑም ድምፂ፣ ከምዚ ቶክ ክብል ከሎ ንዓይ ብጣዕሚ ድሕሪት እዩ ዝመልሰኒ። ብጣዕሚ እየ ድሕሪት ዝምለስ። ምስ ወለድና ክንዓቢ ከለና ዝነበረ ህይወት ልክዕ ናብኡ ይምለስ ማለት እዩ። ስለዚ ንስኹም ከዓኒ እንታይ ተዘክሮ ኣለኩም ክተዕልሉና ኢኹም። ኣነ ከዓ ናተይ ከዕልለኩም እየ። ወደይ እውን ናቱ ከዕልለኩም እዩ። ኣለካ ድዩ ተዘክሮታት? ቁሩብ ቁሩብ ኣለኒ። ቁሩብ ቁሩብ። ደሓን ወላ ቁሩብ ይኹን። ካብቲ ናተይ ከዓኒ ትውስኽ፣ ካብ ናቶም ከዓ ትውስኽ። ጸሓፉልና፣ ኮመንት ጸሓፉልና። እንታይ ተዘክሮታት ኣለኩም? ከምዚ ርግጸኛ እየ ዳርጋ ብፍላይ ኣብ ሃገረሰብ ዝዓበና ከምዚ ዕፉን ኣብ መጋርያ እንዳጠበሱ ስድራና ድርቢ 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 ከብሉና ከቢብና ኮፍ ኢልና፣ እሱ እቲ ንዓይ ብጣዕሚ ትዝታ ዝገብረለይ፣ ዝዝከረኒ። ናብ ቆዑ እንዳኣተና ኢና። ስድራና ድማ ወይ ዓፂድ ትውዕል ወይ ገለ ትውዕል፣ ሽዑ ምሸት ኩልኻ ትተኣኻኸብ ኣብቲ መጋርያ ክትብል፣ ዕፉን ከዓኒ ይጥበሰልካ ማለት እዩ። ኩሉ ኣዴና ንኩልና ጠጠቢሳ ወይ ኣቦና ጠጠቢሱ ንኩላህና ድርቢ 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 የብሉልና። ኩላህና ዕፉን ሓሓደ ሙሉእ ዕፉን ሒዝና፣ ብስኑ ዝግህፅ፣ ብኢዱ ዝጨጭፉ ዝበልዕ፣ እንድሕር ንእሽተይ ኮይኑ ሓውኻ ከዓኒ ባዕልኻ ከምዚ መገዲ ከውፅኣልካ ኢልካ ጨጭፍካ መገዲ ተውፅኣሉ ነቲ ዕፉኑ መታን ክጭጨፈሉ ወይ ክገሃፀሉ፣ ክንዓቢ ከለና ክግበር ዝነበረ ንገብሮ ዝነበርና ማለት እዩ። ወለድና ከዓ ይገብሩልና ንዓና። እንድሕሪ ዘይንኽእል ኮይንና ከምኡ ገይሮም ይህቡና። ነንሓድሓድና ከዓ ከምኡ ንተሓጋገዝ። ብጣዕሚ ጥዑም ማለት እዩ። ጥዑም በቃ። ብጣዕሚ ጥዑም። እሱሲ እንተ ዝምለስ ትብሎ ግዜን ናይ ፋሚሊ ፍቕርን እዩ ነይሩ። ኣይ ሆፕ ናብ ከምኡ ክንምለስ፣ ናብ ከምኡ ምትሕቑቋፍን ምትእኽኻብን ዘለዎ መኣዲ ዘለዎ ክንምለስ ከዓ እግዚኣብሔር ይከኣሎ እዩ። ስለዚ በቃ ክነዕለኩም ኢና። ንስኹም ከዓ ዕልና ከምኡ ትገብሩ ነርኩም ዶ ከምዚ ናተይ? ጸሓፉ። ከምዚ ኣነ ዝበልኩኹም፣ ኣቦኹምን ኣዴኹምን ኮፍ ኢሎም፣ ንስኹም ኮፍ ኢልኩም ከቢብኩም ኣብቲ ማጋርያ፣ ዕፉን ተጠቢሱ ንኩላኻ ክወሃበካ፣ ኩላኻ ከዓ ዕፉንካ ሒዝካ ክትግህፅ ከለኻ ግድን እዩ። ኩልኩም ይረኣየኩም እዩ። ብፍላይ ብፍላይ ኣብ ሃገረሰብ ዝዓበና፣ ኣብ ከተማ እኳ ገዚኦም እዮም ይጥቀሙ። ንሕና ግን ኣዴና ተሸኪማቶ ትመፅእ ምስ ቃንጭኡ ለስለስ እንዳበለ እቲ ቃንጫ ነውዕር ድራር ይኸውን። ወይ ወደይ መሊስካ። እቲ ቃንጫ ነው። ቅድም ንዓኻ ከይትነበርኩም ሃይለ ናይ ቅዱስ ዮሃንስ፣ ብሩክ ቅዱስ ዮሃንስ። ኩሉ ግዜ ቅዱስ ዮሃንስ ወደይ እኳ ወሊዱ እዩ ከምቲ ትፈልጦ። ምሳይ ቡን እንዳስተኹ ከልምዶ እየ። ቅዱስ ዮሃንስ ኩሉ ግዜ ከምቲ ትፈልጥዎ እሞ ቡን እንዳፈልሐት ክነዕልለኩም ኢና። ናይ ቀደም ቅዱስ ዮሃንስ ክኸውን ከሎ ምስቶም ብሩኻት ስድራና፣ ምስቶም ሓላላት ስድራና፣ ብሕጂ ከምኦም ኣይፍጠርን እዩ። በቃ ኣባና በፂሑ ግዜ ተቐይሩ ንሃለ ይረአ። ንሕና ከምኦም ኣይንኽእሎን ኢና። ብሩኻትን ሓላላትን ፈቃራትን ወለድና ምስኦም ሓሊፉ ጥዑም፣ ጥዑም ከይተባህለ ጥዑም ሓሊፉ ማለት እዩ። ስለዚ ቅዱስ ዮሃንስ ክኸውን ከሎ ንሕና ኣብ ገዛና ዝነበረ ክነግረኩም እየ። ቅዱስ ዮሃንስ ክኸውን ከሎ በረኻ ዝወዓለ ትኣቱ፣ ገሊኦም ኣሕዋተይ ሽግ ትሰርሕ፣ ሽግ ሰሪሖም ይመፁ ወይ ድማ ሰሪሖም ይፀንሑ፣ ወይ ገሊኻ ከዓ ዕፉን ተምፅእ፣ ገሊእካ ከዓ ገለ ስድራና ከዓ ሽዑ እኽሊ ስለ ዘይኣቱ ሽዑ ይሻቆጡ እዮም። ምሽቋጥ፣ ምሽቋጥ ትፈልጥዎ ኢኹም ኩልኹም። ከምዚ እኽልሲ ኣብ መኸየዳ ኣይበፅሕን፣ ክኽየድ ገለመለ ቁሚጦ፣ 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 ከምዚ ኩሉ እኽሊ ገለ ዝኣትወሉ ግዜ ኣይኮነን። ሽዑ እኽሊ መጀመርያ ስለ ዝጅምር ሽዑ፣ ሰምዓኒ ኣለኻ ዶ? ያ። እኽሊ ሽዑ እዩ ዝጅምር ቅዱስ ዮሃንስ። ያ። ኣጸቢቑሲ መኸየዳ ገለ ኣይጅመርን እዩ። መኸየዳ ማለት በብዑር ትኽይዶ፣ ብምሉእ እቲ እኽሊ ማለት እዩ። ኣዎ። ሕጂ ስለ ዘይጅመር እንታይ ትገብር? ኣደይ ትሻቆጥ ማለት እዩ። ትሻቆጥ ቁሩብ ማለት እዩ፣ ንሽዑ ዝኸውን። ተረዲእካ ምሽቋጥ? ያ። ቁሩብ እኽሊ ትሻቆጥ፣ ሻቆጥ ትቀያየር ማለት እዩ? ትቀያየር ምስ እኽሊ ትቀያየር? እኽሊ ትቀያየር ኣይኮነን። ምሽቋጥ ማለት ሕጂ እቲ ግራት በቲ ጫፉ ጫፉ እዩ ዝነቅጽ፣ ብምሉእ ኣይነቅጽን እቲ እኽሊ። ስገም፣ ስገም ማለት እዩ። ዕፉን ይሽውት፣ ዝሽውተሉ ግዜ እዩ። ስገም ከዓኒ ዝነቕጸሉ ግዜ እዩ። ግን ብምሉእ እቲ እኽሊ ስለ ዘይነቅጽ፣ እዚ በውዕር ጌርካ ምኽያድ፣ ዓውዲ እኽሊ ምኽያድ ማለት እዩ። ብምሉእ እቲ እኽሊ ኣይተጀመረን ኣሎ ማለት እዩ። ኦኬ። ሕጂ ስለ ዘይተጀመረ እንታይ ትገብር? ሓደ ቁሩብ እኽሊ፣ ቁሩብ ማለት እዩ። ትሻቑጥ ኣብ ዓውዲ ጌራ፣ ከምዚ ሻቑጥካ፣ ከምዚ መሻቆጢ ጌርካ ሻቑጥካ፣ ንሽዑ ዝኸውን ጥራሕ ማለት እዩ። ሻቑጣ፣ ወቒጣ፣ ቆልያ፣ ጥሒና፣ ገዓት ነቲ ሽዑ ምሸት ማለት ነቲ ቅዱስ ዮሃንስ። ተረዲእካ? እያ። ካብ በረኻ ዓጺዳ፣ ሻቒጣ፣ ንገዛ ኣእትያ፣ ኣርያ፣ ኩሉ ርስሓቱ ጸራርያ፣ ወቒጣ፣ ጠቢስካላ? ርስሓቱ ጸራርያ፣ ቆልያ፣ እንደገና ጎዲ ኣጽርያ፣ ጥሒና፣ ድራር ትገብረልና ማለት። ሽዑ መዓልቲ ኣይኮነን፣ ግን ከምኡ ጌራ ተዳልዎ ንሽዑ ማለት እዩ። ንሽዑ ከምኡ ጌራ ተዳልዎ። ንሽዑ ምሸት ማለት፣ ሽዑ ምሸት እንታይ እዩ ድራር? ኩልኻ ገዓት ኢኻ ትድረር። ገዓት እዩ ገዓት። ከም ዝበልኩኻ ጌራ ኣዳልያ ገዓት፣ ኩላህና መኣዲ ኮይና እንድሕሪ ኣባጊዕ ወይ ኣጣል ወይ ከብቲ እንተሌናኻ ኣለካ ጠስሚ ማለት እዩ። ጠስሚ ርግኦ ማለት እዩ። እንድሕር ዘይብልካ ኮይኑ ግን እቶም ዘለዎም የምፅኡልካ ንገዛኻ። የምፅኡልካ ዳርጋ ካብ ክልተ ካብ ሰለስተ። Thank you ዝወደይ። ንቐደም በሉ ብሩክ ቅዱስ ዮሃንስ። ዓመት ንዓመት የጽንሓና ምሳኹም ንኹልና። ዓመት ንዓመት ከምዚ ናብ ቅሩብ ቅዱስ ዮሓንስ የጽንሓና። ናብ ስድራናን ናብ ፈተውትናን ከኣ መተኣኻኽቦ ዘለዎ ዓመት ይግበረልና። ቀንዲ ከኣ ሰላም የውርደልና። ሰላም በቃ። ሰላም የድልየና ኣሎ። ሰላም የውርደልና ብኣምላኽ። በቃ፣ ስለዚ ሽዑ ምሸት ገዓት እዩ ድራር። እንድሕር ኣለካ ኮይኑ ከም ዝበልኩኹም ኣለካ፣ እንተዘይብልካ ከዓኒ ጎረባብትኻ ዝፈልጡኻ፣ ወላ ጎረቤትካ ዘይኮኑ ካብ ርሑቕ ጠስሚ የምፅኡልካ፣ ርግኦ የምፅኡልካ፣ ርግኦ ጠስሚ የምፅኡልካ። ልክዕ ከምኦም ማዕረ ጠስምኻን ርግኦኻን ጌርካ ትድረር ማለት እዩ። ገዓት ትድረር። ኩሉ ሰብ ገዓት እዩ ዝድረር። ካብ ገዓትካ ተደሪርካ፣ ገዛኻ ዓኾኻይ ኢልካ፣ ዓኾኻይ እንታይ እዩ ዝበሃል? ዓኾኻይ ሓምሊ ውፃእ፣ ገዓት ጠስሚ እቶ፣ ዓኾኻይ፣ ዓኾኻይ ሓምሊ ውፃእ፣ ገዓት ጠስሚ እቶ። ምኽንያቱ ቀውዒ ስለ ዝኣቱ ዘሎ ሓምሊ ኢኻ ትበልዕ ትሓልፎ ከረምቲ። ብፍላይ ኣብ ሃገረሰብሲ ንእሽተይ ቅጫ፣ ሓምሊ ከዓ ምስኣ ጌርካ ትሓልፎ ማለት እዩ። እቲ ግዜሲ ክብድ ኢሉ ስለ ዝጸንሕ፣ ነቲ ሓምሊ ውፃእ፣ እዚ ገዓት ጠስሚ እቶ ትብሎ ማለት ቀውዒ ይኣቱ ኣሎ ናብ ገዓትካን ናብ ቅጫኻን ሃንዛኻን ትኣቱ ኣለኻ ማለት እዩ። ኣብ ክረምቲ ሓምሊ እዩ ዝበቁል ኩሉ ግዜ። ኣብ ክረምቲ እወ። ሓምሊ ይበዝሕ ዝበቁል። እወ፣ ሓምሊ እዩ ዝበቁል መብዛሕትኡ ግዜ። Because ኣነ ዝክሮ እወ። በለስ ኮፍ ከለኹ ሓምሊ ኣብቲ ጥቓ ገዛኻ ዝበቁል ኣሎ። እወ፣ እወ፣ ኣብቲ እንታይ ዝበሃል ንሱ? ሓምሊ ዓለም ኣሎ፣ ሓምሊ ጊደበሉ ኣሎ። ሰብ ዘየብስሎ ማለት እዩ፣ ባዕሉ ዝበቁል ኣብ እወ፣ ባዕሉ ግን ተምፅኦ፣ ሓሚልካ ያ፣ ሓሚልካ ተምፅኦ፣ ያ። ጥዕም መዓት እዩ። ንሱ ሕጂ እንጣጢዕ ጌርካ። ንሱ ንበልዖ ኢና ኩሉ ግዜ። ከይትልከት ኢልካ። እወ፣ በለስ ተበሊዕካ ድማ፣ በለስ ከዓ ናይ ባዕሉ ሽግር ኣለዎ። ያ። ከብለካ ይኽእል እዩ። ያ። ሓደ ከኣብየካ ይኽእል እዩ። ተለኪት ክትፈልጥ ዶ ንስኻ? ኣይፈልጥን እየ። ሓምሊ ንበልዕ ኢና። ሓምሊ ንበልዕ። ማለትሲ፣ ተሸጊረስ ኣይፈልጥን እየ። ኣሎ እንድዩ፣ ግን ብጣዕሚ ተሸጊርካ ምስታይ ዘብፅሕ ግን ኣይኮነን ማለት እዩ። ሕጂሲ፣ ተለኪተ ነይራ ብጣዕሚ። ሓቂ እያ። ከማ ዝሓለፍኩ ያለ መዓልቲ። ወይ ኢኻ ትብልካ። ወይ ኢኻ ሰብ ዝሕግዘካ። ሓንቲ ሰብ እንታይ ኮይኑ እዩ? ግደፍ በጃኻ፣ ግደፍ እናበላዕና ግደፍ። ኩሉ ሰብ እዩ፣ ብዙሕ ሰብ እዩ ከምኡ ዝኸውን ዝኾነ። በለስ ዝበልዕ ሰብ ይፈልጣ እዩ፣ ኩሉ ሰብ ይፈልጣ እዩ እዚኣ። ያ። ሓቂ ዶ? ያ። ክትበልዓ ጥዕምቲ፣ ክትሓራ ክበድ እዮም፣ ሓቆም እዮም። ሓቆም እዮም፣ ያ። እንጂ ከምዚ ገዓት ክትበልዕ ከይዝከረካ ዶ? ምሸት ሆዮ ክትብል። ያ፣ ታሽሙ ከዓ ንገብር ኢና፣ እቲ ናይ ሆዮ። ኣነ ገዚአ ዝበሃል ኣይፈልጥን እየ፣ ንሸጦ ነርና ንሕና። እወ፣ ሰሪሕካ ትሸይጥ ነርካ። ኣነ ሰሪሐ ይሸጥ ነይረ ወይ ንስድራ ገለ የእቱ ነይረ እምበር፣ እወ። ገዚአ ሓንቲ መዓልቲ ኣይፈልጥን እየ፣ እቲ ናይ ሆዮ ሆዮ። ተቃሪኻ? ኩሉ መዓልቲ፣ ኩሉ ዓመት፣ ኩሉ ክረምቲ ክረምቲ ባዕልና ኣብቲ ወፊርና ባዕልና ንሰርሖ ነርና። እወ፣ በረኻ ትኸዱ? ያ። ኣብ ሰገነይቲ ከዓ ብዙሕ ብዙሕ ስለ ዘሎ፣ ከምኡ እቲ እወ፣ እቲ በረኻ። እቲ ዕንጨይቲ። ዕንጨይቲ። ከምዚ ቀሸም ነገር። ያ፣ ሶ፣ ከምኡ ጌርና ንሰርሖ ነርና። ሰሪሕኩምስ ነገርካ ትሸጡ ነርኩም? ያ፣ ተረፈ ሽየጥ፣ ንሕና ዘይተረፈ ንፋሚሊ። ንፉዓት ኢኹም፣ ያ። ያ። ንዝደለየ። ያ። ንናእሽቱ ቆልዑት፣ ቀንድስ ንናእሽቱ ቆልዑት ኢኻ ትህቦም። ንዓበይቲ ወላ? ከወፍሩ ዘይክእሉ ምሽ ኣለዉ፣ ናእሽቱ ገለ? ከወፍሩ ዘይክእሉ። ገሊኡ ዓቢ ንሰርሖ፣ ገሊኡ ንእሽተይ ንሰርሖ። ኣዎ፣ ከምዚ ብፍላይ ኣብ ሃገረሰብ፣ ብፍላይ ኣብ ሃገረሰብ። ደሓር ኣበይ ይገብርዎ ነይሮም? ኣብ ናይ ሰገነይቲ ማለት ግን ኣብቲ ሜዳ ናይ ኩዕሾ። እወ። ኣብኡ ዓብዪ እቲ እንታይ ይበሃል? ሓዊ፣ ሽግ። እቲ ሽግ ብጣዕሚ ገለ ዝገብርዎ ኣብኡ። እወ። ደሓር ኩላትና ኮይና ኣብ ፍርቂ ለይቲ ድዩ ዝኸውን? እወ፣ ፍርቂ ለይቲ። ፍርቂ ለይቲ በቃ ኩሉ ሰብ፣ መስቀል። ያ፣ ኩሉ ሰብ ኣብኡ የብሎ እቲ ሆዮ ሆዮ። ይእከብ። ይእከብ። ሓደ ሓደ ግዜ ገሊኦም ይሓሩ ገሊኦም። ዳሜራ፣ ዳሜራ። ዳሜራ፣ ያ። መስቀል። ስጋብ ተፈርስታት ኣብኡ ትውዕል። እወ፣ ናበይ ከም ትወድቕ ትሪኣ፣ ያ። ከምኡ እዩ። ብጣዕሚ ብስምዒት ኢኻ ትጽበያ። ያ። እወ፣ ብጣዕሚ ሎሚ ዓመት በቃ ሰናይ ዘመን እዩ ገለ ትብል በቃ። ብስምዒት ኢኻ ትጽበዮ። ምስ ወደቐትካ ደስ ይብለካ ብጣዕሚ። ሽዑ ኩላህካ ከዓኒ ትቑራሕ። ያ። መስቀል ትገብር ካብቲ እንታይ ሽሙ ማለት እዩ። እምበር ናይ ዓድና ነገር ትፈልጥዎ ኢኹም። ሕጂ ካብዚኣ ጀሚራ ሕጂ ቀውዒ እያ ትኣቱ። ቀውዒ ትኣቱ፣ ዓፂድ ኣሎ፣ ምጉናኽ እኽሊ ኣሎ፣ ምጉናኽ ሓሰር ኣሎ። ብጣዕሚ በቃ ኩሉ ኢኻ ትሰርሕ። ክበቃ ትሰርሕ። ጥበስ ካልኣይ ጥዑም እኮ ቀስ ኢሉ ይብሰል። ይኣኽለኒ። ግበር። ሓንቲ ግበር። ሓንቲ ቀንዲ ባዕልኻ ትሰርሕ። ምጉናኽ ኣሎ፣ ምዕፃድ ኣሎ። ሓንቲ መዓልቲ ዘይርስዓ፣ ኣነስ ኣብ ህይወተይ ዘይርስዓ፣ ንወለድና ዳርጋ ምስ ከኣልናስ ንሕግዞም ኢና፣ ነተዓብዮም ኢና እኮ። ንዓናስ የዕብዩና ጥራሕ ኣይኮኑን ነይሮም። በቃ ሓንቲ መዓልትስ ከምዚ ሲርየስ ኮይኖም ንዓይ ከምዚ ዓፂድ ገለመለ ኣይብልን ነይረ፣ ማለትሲ ኣፀቢቐ ኣይዓበኹን ነይረ፣ ግን ምስኦም ትወፍር፣ ምስ ዝገበርዎ ክትገብር ኢኻ ትደሊ፣ ዝገበርዎ ኢኻ ክትገብር ትደሊ። ምኽንያቱ በቃ ከምኡ እዩ፣ በቃ ስራሕ ስራሕ እዩ፣ ኩሉ ሰብ ስራሕ እዩ። ሕጂ ሓንቲ መዓልትስ ኣቦይ፣ ኣደይ፣ ኣነ ነርና፣ ንዓፅድ ንዓፅድ፣ ምሸት ኮይኑ፣ ምሸት ኮይኑ፣ ፀሓይ ጠፊኣሲ፣ ወርሒ በቃ፣ ወርሒ ኳዕ ኢላ ፃዕዳ ኮይና በቃ። ኣሰብኡት ኩሉ ግዜ ኣብ ስራሕ ይስስዑ እዮም። ስራሕ ይስስዑ እዮም። እዚኣ፣ እዚኣ፣ እዚኣ ደሓን፣ እዚኣ፣ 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 በዚኣ ሕመም፣ በዚኣ፣ እዚኣ፣ እዚኣ እሞ፣ እዚኣ ንግበራ፣ እዚኣ ቁርፅ ኣቢሎም፣ እዚኣ ንግበራ፣ እዚኣ ጌርና ክንከይድና እንዳበሉ ሰሲዖም፣ ንዓፅድ፣ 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 ኣንተ ንኺድ እንዶ በጃኽን ትብል ኣደይ ከዓ። ደኺማ እንድያ፣ ዘይርስዖኒ። ደሓን እዚኣ፣ እዚኣ ምዕምም ነብላ፣ ፅባሕ ከተሐጉሰና እያ። እዚኣ እሞ እዚኣ ግብር ነብላ። ወርሒ ፃዕዳ ኮይኑ በቃ፣ ዘይርስዖ ኣብቲ በረኻ ከለና። በቃ ወርሒ ኮይኑ፣ ደሓር በቃ ምሸት ኮይኑ ኣቲና፣ ካብ ክንኣቱ ከለና ንገዛ፣ ሸዊት ዕፉን ተማሊእና፣ ካብቲ ገደና ማለት እዩ። ሸዊት ዕፉን ተማሊእና ገዛ ምስ ኣተና፣ ዘይርስዓ ናይ ኣደይ ዘረባ ኩሉ ግዜ ኣብ ሓንጎለይ ትቕስቅሰኒ። እንታይ ኢላ? ኡፍ ኢላ፣ ኣንታ ኣምላኽ፣ እንቋዕ ለይቲ ፈጠርካ ኢላ። እንቋዕ ለይቲ ፈጠርካ እምበሪ፣ ከምዚ በዓል ኣቦኺሲ ኣብኡ መሕደሩና ነይሮም። እዚኣ እዚኣ እንዳበሉ፣ እዚኣ እዚኣ እንዳበሉሲ፣ በቃ ክንሰርሕሲ ምሓደርና ነይርና። ኣምላኽ ግን ክነዕርፍ ኢልና እንቋዕ ለይቲ ፈጠረ። ንገዛ ንኣቱ፣ ንድቅስ ነዕርፍ። በቃ ብጥበቡ እዩ ፈጢሩና እግዚኣብሄር ኢላ ኣዒላትና ማለት እዩ። ሓደ መዓልቲ ዘይርስዖ በቃ ኣብኡ ከለና ለይቲ ኮይኑ ፀሓይ ወርሒ ኮይኑ ገለ ኣይርስዖን፣ ይረኣየኒ፣ ሕጂ ኮይኑ ይስምዓኒ ማለት እዩ። ከምዚ ናብ ቆዑ ገፁ ክኸይድ ከሎ ኩሉ ግዜ ይዝከረኒ ንዓይ ማለት እዩ። ካብኡ ረሲዐልኩም ከዓ እዚ ናይ ሆየ ሆየ፣ ኣብ ሃገረሰብ ሆየ ሆየ ክበሃል ከሎ ተደሪርካ፣ ገዛኻ ተደሪርካ ትወፅእ ሆየ ይብሉ እቶም ዓበይቲ። ሽግ ዓቢ ብክልተ ብሰለስተ ይሽከምዎ፣ ነዊሕ ሽግ ገጅፍ እዮም ዝገብርዎ። ሕጂ ነቲ ዓዲ ሙሉእ፣ ዓድና ከዓ ዓቢ ዓዲ እዩ ብጣዕሚ። ክልተ ቤተክርስትያን እዩ ዘለዎ፣ ንክልቲኡ ክዘርዎ ኣለዎም፣ ነቲ ዓዲ ክዘርዎ ኣለዎም። እቲ ሽግ ዝገብርዎ ብጣዕሚ ዓቢ እዩ በቃ። መንእሰያት ነይሮም፣ ከምዚ ሎሚ ከይኮነ ሆየ እንዳበሉ፣ ሆየ እንዳበሉ ይዘርዎ። ሆየ፣ ሆየ፣ ሆየ። እቲ ድምፆም ክጥዕም ማለት እዩ፣ ብጥርኑፍ ስለ ዝኾነ ብጣዕሚ ይጥዕም። ደይቦም ኢልካ ናብቲ በራኽ እንዳ ሚካኤል ምስ ደየቡ ትሪኦም፣ በቃ ትሪኦም ከም ኢልካ ይዘርዋና። ኣነ ከዓ ንፀም፣ ዮባ መፂኦም፣ ዮባ መፂኦም፣ ዮባ መፂኦም፣ ዮባ መፂኦም፣ ዮባ መፂኦም። ንሓንሰይ ንመስቀለይ ድርብ ከበሮ ሓዛለይ። ንሓንሰይ ንመስቀለይ ድርብ ከበሮ ሓዛለይ። ቅዱስ ዮሓንሰይ ዮሎሎ ርእሰይ ዮሎሎ። ቅዱስ ዮሓንሰይ ዮሎሎ ርእሰይ ዮሎሎ። እንታይ ማለት እዩ ቅዱስ ዮሓንስ? ብጣዕሚ ተፀባቢቕካ ኢኻ ትኸይድ። ሕጂ እንታይ ይብሉ ወለድና? ጓል ቅዱስ ዮሓንስ፣ ጓል ሓንሰ መስቀለ ርኢኻ ኣይትመርዖ። እንታይ ማለት እዩ? ጽብቕቲ ጓል ተሪኢኻ ሲ ኣይትመርዓ እያ? ጽብቕቲ ጓል ተሪኢኻ ዘይኮነሲ፣ ጓል ሓምሰ መስቀለ ርኢኻ ኣይትመርዖ እንድዩ። ሕጂ እንታይ ማለት እዩ? ብጣዕሚ እያ ሽዑ ትጸባበቕ ካብ ዘየለ፣ በቃ ዋላ ናይ ሰብ ተለቂሓ ክዳን ድዩ፣ ኣደይ ክትብለና ከላ ናይ ቀደም እዩ። ክዳን ዋላ ሕጂ እኹል ክዳን ስለ ዘይነበረ፣ ብፍላይ ናይ ቀደም በዓል ኣዴታትና ኣብ ናተን ግዜ፣ ጓል ሓምሰ መስቀለ ርኢኻስ ኣይትመርዖ። ምኽንያቱ ሽዑ ካብ ዘየለ ትቑነን፣ ብጣዕሚ ጽቡቕ ትቑነን፣ ክዳን ወላ ትልቃሕ፣ ወላ በቃ ተጸባቢቓ ስለ ትወጽእ፣ ጓል ሓምሰ መስቀለ ርኢኻ ኣይትመርዖ። ተርጉሚ። ተረዲእካ? ሜክኣፕ ጌራሲ ማለት ገለ፣ ከምዚ ሜክኣፕ ገለ። ኖ፣ ኖ፣ ኣብዚ ዓዲ ማለት፣ ከምዚ ሜክኣፕ፣ ብሜክኣፕን ብዘይ ሜክኣፕ ማለት እዩ። እወ፣ ሕጂ ኣብዚ ዓዲ። ጽብቕቲ ኣላ፣ እወ። ገለ ኣለዋ ጽቡቓት ግን ብዘይ ሜክኣፕ ግን ማለት፣ ከምኡ ማለት እዩ። ከምኡ ማለት እዩ፣ እወ፣ ሕጂ። ተጸባቢቓ ጨጉሪ መሺጣ ገለሲ ተቖኒና። ኣብ ካልእ ዓይንኻ፣ ኣብ ካልእ ኢኻ ትሪኣ። ሰሓቢት፣ እወ። እወ። ኣብ ካልእ፣ ኣብ ኖርማል ግዜ ርኢኻ ተመርዓዋ እምበረይ፣ ሽዑ መዓልቲሲ ብጣዕሚ ተጸባቢቓ ትሪኣ። ካልእ ግዜ ምስ ረኣኻ ሽዑ፣ ዋ፣ እዚኣ እታ ዝረኣኽዋ ድያ ሓቂ? ካሊኣ ገለ ከይትብል መታን፣ ናይ ሽዑ መዓልቲ ዝረኣኻስ ከምዚ ባህሊ፣ ከምዚ ባህሊ ምስላ ምሽ ኣሎ። ምስላ ሕጂ እምበር ይምርዓዉ ኮኑ ብዙሓት፣ ብዙሕ ሰብ እዩ ዝምርዖ፣ ከምኡ ገይሩ ግን ከም ባህሊ ከምኡ ይበሃል። ከምኡ ይበሃል። ጥዑም እዩ ብጣዕሚ፣ በቃ፣ እቲ ዝነበረ ጥዑም እዩ። ኣባና፣ ኣብ ናህና ግዜና ከዓኒ፣ ኣብ ናህና ግዜና ከዓ ከረምቲ እዩ። በለስ ንወፍር፣ በለስ ወፊርና ውዒልና ምስ ኣተና፣ ገዛና ምስ ኣተና ከዓ ከምዚ ሆየ ሆየ ይበሃል። ንኸይድ፣ ንጻወት፣ ንቕበሎም፣ ከም ዝበልኩ እንዳደረፍና፣ እንዳደረፍና ንቕበሎም። ንሓንሰይ ንመስቀለይ ድርብ ኮቦሮ ሓዛለይ፣ ንሓንሰይ ንመስቀለይ ድርብ ኮቦሮ ሓዛለይ እንዳበልና ንጻወት ማለት እዩ። ዝተፈላለየ ደርፊ ማለት እዩ። ከምዚ ተተሓሒዝካ ብኢድካ ከዓ ኣውሕዚ ኣሎ፣ ኣውሕዚ ዝበሃል ኣሎ። ኣውሕዚ ንብል፣ ንጻወት፣ ብጣዕሚ ንጻወት። በቃ ኩልኻ፣ ኩሉ ሰብ እዩ ዝወጽእ መንእሰይ። ትጻወት፣ በቃ ትጻወት፣ ስጋዕ ለይቲ ትጻወት፣ ስጋዕ ዝወግሕ። ካብኡ ገዛኻ ትኸይድ ደኺምካ፣ ገዛኻ ትሓድር ማለት እዩ። እምበር ገዓትካ በሊዕካ ጻወት ኢኻ ትወጽእ። በቃ ወለድኻ ኸዓ የፍቅዱልካ እዮም፣ ሽዑ መዓልቲ ፍቑድ እዩ። ቅዱስ ዮሃንስን ካልእ ግዜ ኣይሰዱኻን እዮም። ፍርቂ ግዜ ዋላ ፍርቂ ሓሊፍካ ትጻወት ሽዑ። ኩልኻ ብስድራኻ ስለ ትኸይድ ኣሕዋት፣ ብኩልኻ ኣሕዋት ስለ ዝኸኣልካ ይፍቀደካ እዩ። ካልእ ግዜ እኮ ኣይሰዱኻን እንድዮም። ከምዚ ንመርዓ ገለ ከምዚ ጓይላ ናብ ቤተ ክርስቲያን ገለ ኢልካ ኣይሰዱኻን እዮም። ይቆጻጸሩኻ እዮም። ብጣዕሚ እዮም። ብፍላይ ኣቦና ናህናስ ሕይል ዝበለ እዮም ነይሮም። ኣቦይ ኣቱም ኢና ንብሎም ነቦይ። ናይ ኣኽብሮት እዩ። ሕጂ በቃ ኣይትሓስቦን ኢኻ፣ ኣይትኸይድን ኢኻ ጓይላ ገለ ኣይሰዱኻን። ኩሉ ሰብ ከምኡ እዩ። እወ፣ ጸቕጢ ኣሎ። ገለ ገለ ኣለዉ ብጣዕሚ ጥዑማት ፋሚሊ፣ በቃ ምስ ደቆምሲ ፍረንድሊ ዝኾኑ ዘፍቅዱሎም ገለ። ኣብ ሃገረሰብ? ኣብ ሃገረሰብ ኣለዉ። ብዙሓት። ዘይኩሉ ኣለዉ። ብዙሕ ኣይኮነን ግን ኣለዉ። እንዲ ኣለዉ። ከምዚ ምስቶም ደቆምሲ ዝረዳድኡ ከምዚ። ከማኺ ኮኑ ማለት እዩ። ኣነ ከመይ ድየ፣ ከመይ ትገልጸኒ? ንስኺ? ኣነ ከመይ ድየ? ከምቲኦም ሓንቲ ዝበልክዮም። ከም ናይ ኣቦኺ ወሲድኪ ማለት እዩ። ከም ናይ ኣቦይ። ናይ ኣቦኺ፣ ናይ ኣቦኺ። ኣነ ይሰደኩም ዶ ነይረ? ኣበይ ኣብ ከምኡ ይበጻሕናን። ዋ። ኣብዚ ዓዲ። እንኳ ኣብ ኤርትራ ኣብዚ ዓዲ ኾነ። ኣብዚ ዓዲ ደኣ ከፍርህ መዓት እንዲ እንተ በዓል ወደይ። ኣብዚ ዓዲ ክሳዕ ክንደይ ምጻእ ትምኒ ነይርኪ ንዓይ? 10 PM። ዋ። ኣብ 10 PM ድሕሪ ዘይኣትየ ቴሌፎነይ ትርእየ 30 ሚስ ኮል ኣሎ። ካባይ፣ ካባኺ። ደሓር መሊሱ ንዓይ የሕርቐኒ። ስለምንታይ? Because why do ትብል ኣለኺ፣ 10 ግድን፣ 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 ግድን ድየ ክመጽእ ዘለኒ 10? ሰዓት 10። 11 ተኾይኑ ኸዓ 50 ሚስ ኮል ኣሎ። ፍርቂ ለይቲ ተኾይኑ ኸዓ፣ ውይ፣ ኢመርጀንሲ ኮል። ቴክስት ኣሎ። Are you okay? Where you at? ደሓን ዲኻ? መዓስ ኢኻ ትመጽእ? ዋ። ኣነ ወላ እዚኦም ትርእዩ ዘለኹም ገሊኦም ከዓ ሪሌት ክትገብሩ ትኽእሉ ኢኹም፣ maybe። ማይ እያም ትኾንኩም ኣደታት ብዙሓት ስለ ሻቐላ ቴክስት ገብራልና። ደውላ። ምስ ደወልኩም ቴክስት ንስኽን ከዓ ትድውላልና ንዓና ምጆ፣ ኣነ ከዓ መሊስና ንሓርቕ። እንታይ ክገብሩ ትሓርቕ? Because ከም ክንመጽእ ኢና፣ ሴፍ ከም ዘለና ፍሉጥ እዩ። ግን ትርብሻና ኣለኽን ካብቲ ንገብሮ ዘለና። ሕጂ እቲ ሓንጎልና ሲ ኣብቲ ዘለናዮ ሲ ካብቲ ዘለናዮ ሲ ወፂኡ ሲ ናባኺ ጥራይ እዩ ዝሓስበሉ። ሕጂ ዋ እንታይ ኮይና ትድብርሰና ገለ እንታይ ኮይና ትድውለላ ኣላ። ሕጂ እቲ ሓንጎል ካብቲ ዘናበርካዮ ሕጂ ምስ ኣዕሩኽታ ገለ ትዘናጋዕ ኣለኻ ንበል ሕራይ። እዋ። 30 ገለ ተደዊልካ ባ ኣንታ መን ተጨነቐካ እዛ ኣንታ ግደፍና ኣንታ ገለ ክትብል። ተረዲእካ ኣሎ? ተረዲእካ ኣሎ? ሕጂ ንስኺ ትሕግዝኒ ዘለኺ መስለኪ? 30 50 ግዜ ክትድውልለይ። ኣነ ኸዓ መሊሰ ክሕግዘኪ ኢለ ኸዓ ኣየልዕለን ቴሌፎን ወይ ኣይምልሰልክን እየ ቢካዝ መሊሰ ይሓርቕ ኣለኹ። ተረዲእኪ ኣሎ? እዋ። ክመፅእ እየ ይብለኪ፣ ድሓር ከዓ ድሕሪ 20 ደቂቃ ትብለይ፣ ኣበይ ኣለኻ ትብለኒ። ዋ። መፅእ ኢለኪ እንዲ፣ ቀሪብካ ዶ? ቀሪበ፣ ዋ። ቀሪብካ ዶ? ቀሪብካ ዶ ገለ ኣሎ። እሞ እንታይ ሕጂ ኣነ ኸዓ ርእይቶ ኣለኒ በቃ። ኣነ ኸዓ ንኹልኹም ኣነ ፐርሰናሊ ከምኡ ይፈትን እየ፣ ግን ደሓን ንስኻ እኮ ደሓን ኢኻ ሓቂ ምዝራብ፣ ግን ኣነ ይሰምዕ እየ ሕጂ። እዚ እንታይ ማለት ደሓን፣ ትሰምዒ? ኖ፣ ደሓን እዩ ማለት ሲ፣ ይድውለኒ፣ ኣበይ በፂሕካ ትመፅእ ኣለኻ ዶ? ከይመፀ ኸዓ ኣይድቅስን እየ፣ እቲ ፀገም ከዓኒ ገዛ ከይኣተወ ኸዓ ኣይድቅስን እየ በቃ። እዚ ፀገም ከዓኒ። ሕጂ፣ ኣብ ካውች ኮፍ ኢላ ትፅበየኒ ስጋብ ሕጂ 3 AM ናይ ንጎ ትኣቲ ኮይነ ካብ ገዛ ዝወፅእ ተኮይነ ዝኣቲ ኮይነ ኣብዚኣ ካውች ኮፍ ኢላ ፅንሓኒ ስጋብ 3 AM። 5 AM ተኣትያ ኸዓ ኣብዚ 5 AM ኣይትድቅስን እያ፣ ኣይድቅስን እየ ስጋብ ትኣቲ ኢላ። ዋ። ደሓር ከምኡ እኳ ፀኒሐ ይፈልጥን እንድዩ፣ ግን ኖርማሊ ከም ባህሪ ማለት እዩ፣ ኣይቀስንን እየ በቃ። ስለ ዘይቀስን፣ ቀሪብካ ዶ? ኣበይ በፂሕካ? ትመፅእ ኣለኻ ዶ? ኣረጋግፀ ይመፅእ ከም ዘሎ፣ ኣበይ ከም ዝበፅሐ ኣረጋግፀ ገለ መደቀሲ ይኣቱ። ዋ። ኣትየ ኸዓ ማዕፅገም እንተኢላ ኣረጋጊፀ ሽዑ ርእየካ ይድቅስ ማለት እዩ። ግን ናቱ ደሓን እዩ። ካብኡ ዝኸፍአ ኸዓ ኣሎ ከዓኒ፣ ይሰምዕ ናይ ካልእ መሓዙተይ ገለ ማለት እዩ። ሕጂ ተሻቒለን ወይ በቃ ትድውለላ፣ ትድውለላ፣ ትድውለላ ንጓላ ወይ ንወዳ ድውላሎም። ድሕሪ ክንደይ፣ ድሕሪ 1000 ምድዋል ኣልዒሎሞሲ፣ ኣም ኦኬ፣ በቃ ደሓነይ ቅሰኒ፣ ክመፅእ እየ ወይ ሰዓት ክንድዚ ዋይ! ያ፣ ከምኡ ዋላ ኣነ ዋላ ከምኡ እንድየ ሓደ ግዜ። የሕርቐካ እዩ፣ ቢካዝ ዋ፣ ክወፅእ እየ፣ ክወፅእ እየ እንድሕር ኢለክሲ፣ ኣነ ክወፅእ እንድሕር ኢለክሲ፣ ወፂአ ኣለኹ ማለት እዩ። ኣበይ ደኣ ክፀንሕ ደሊኽኒ? እወ። ኣበይ ደኣ ክኸውን ደሊኽኒ? እወ፣ ግንሲ እቲ ኣመላልሳሲ ከምዚ፣ ኖ፣ ኖ፣ ኩሉ ግዜ ዘይወለደ ሰብ ኢዚ እንድዩ፣ ዝወለደ ሰብ ይርድኦ እዩ። ዘይወለደ ሰብ ግን ቀሊል እዩ። በቃ ከምዚ ወፂኻ ወላዲ 10 ግዜ ደዊሉልካ ገለ መለሲ ናቲን ንዓኻ ዋላ ሓንቲ ኣይስምዓካን። ንወላዲ ግን ምስ ወለድካ ግን ዋላ ሓንቲ ግዜ ምድዋል ንዓኻ ክትዝክራ ኢኻ። ምስ ወለድካ ወድኻ ወይ ጓልካ ምስ ክትድውል ምስ ጀመርካ፣ ክትሻቐል ምስ ጀመርካ። ዝኾነ ሰብ ምስ ወለደ እዩ። ኩላህና ዋላ ንወለድና ከምኡ ኢና ነርና። ኣነ ይዝክሮ እየ። ኣደይ ወላዲተይ ከምኡ ትሻቐል ነይራ እያ። ሕጂ ኩሎም ኣደ ኣለዎም እንዲ ንምንታይ ትመፅእ ብላ ምሸት ሓዊ ከም ዝዋሕዋሕ እንዳበለት ትመፅእ፣ ናብቲ ንእከበሉ በለስ ኢልና ክንኣቱ ከለና። ሓቂ እየ። ኣይርስዖን እየ ብህይወተይ። ሕጂ ንምንታይ መፂኺ ኢለ ኣነ ሕጂ ኣይሕጎስን እየ። ክንዲ ተገዲሳ ሃለይ ገለ ኢለ ዝሕጎስ ሕጂ ዘይረኽቦ፣ ተገዲሳ ሃለይ ብጣዕሚ ብኣይ ሲ ትግድስ ተሻቒላ ሃለይ፣ እዛ ኣደይ ገለ ኢለ ክንዲ ዝሕጎስን ዝሻቐለላን እዚኦም ኩሎም ምሳይ ዘለዉ እኮ ከማኺ ኣደ ኣለዎም። ንምንታይ መፂኺ? ስቕ ኢልኪ ዘይትፀንሒ? ሕርቕ ይብል፣ ይሓፍር ገለ፣ you know? ሕጅስ ንምንታይ ከምኡ ይብለካ ኣለኹ? ኩሉ ሰብ ከምኡ እዩ ማለት እየ። እስኻ እቶም ከማኻ ከምኡ ዝብሉን እቶም ንኣሽቱ ማለት እዩ ምስ ወለድኩም ኢኹም ትዝክርዎ። ከምዚ ሕጂ ነዘንትወሉ ዘለና። ኣነ ሓሳ ክጸላ ገለ እየ። ሓቃላ? ምስ ወለድ፣ ኖ፣ ምስ ወለድካ ኢኻ ዝክረኒ። ምስ ወለድካ ኢኻ ዝክረኒ። ዋ፣ ኣነ ግን ኣጃን ላይ። ባዕለ ከይወለድኩ ዝክረክልኒ። ግድን ድያ ዝክሮ። እወ፣ ማለት እታ ፈተነ ሸዓ እያ ዘላ። ዕምባባ ትሕዞ እምበር ቡን ወሪዳ ኣላ ክንቀድሓሎ። ቡን ክንቀድሓልኩም ኢና ናይ ቅዱስ ዮሃንስ። ዕምባባ ሽሻይ። ሓዙ፣ ሓዙ ዕምባባ። ወይኒ ኸዓ ትሕዞም። እዚኣ ዝበልናኩም መዓልቲ ናይ ቅዱስ ዮሃንስ ኣውደ ዓመት ጽቡቕ ንሓልፎ ኣለና። ብጣዕሚ ነመስግነኩም። ምሳና ስለ ጸኒሕኩም ትርእይኹም እዚ ቪድዮ። ሓድሽ ነገር ኣሎ። ማማ ገባር 50 ሰብስክራይብ ቀሪባ ኣላ። ሜቢ እዚኣ ቪድዮ ምስ ወፀት 50 ሰብስክራይብ ትበፅሓ። 50 ሰብስክራይብ በፅሐት። ደሓር ከዓ ናብ 100 ሰብስክራይበር ክንበፅሕ ኢና። እወ፣ ብናትኩም ሓገዝ ማለት እዩ። ያ። ብናትኩም ሓገዝ፣ ብናትኩም ሳፖርት ምግባር፣ ስለቲ ኩሉ ሞራል ትህቡኒ፣ ትሕግዙኒ፣ ብጣዕሚ፣ ብጣዕሚ፣ ብጣዕሚ ካብ ልቢ እየ ዘመስግነኩም። ብጣዕሚ ክብሪ ዘለኒ ኣባኹም። ብጣዕሚ ካብ መጠን ንላዕሊ ምስ ወደይ ብጣዕሚ ኢና ንፈትወኩምን ነኽብረኩምን። ስለቲ ኩሉ ነገር ሳፖርት ትገብሩና ንዓይ ንወደይን ፍቕሪ ተርእዩና። ከምቲ ንስኹም ፍቕሪ ተርእዩና፣ ንሕና ከዓ ንዓኹም ከዓ ፍቕሪ ክነርእየኩም ኣለና። ግድን፣ ግድን፣ ግድን ፍቕሪ ክነርእየኩም ኣለና። 50 ቀሪባ ኣላ ከም ዝበሎ ወደይ ከዓኒ፣ 50 ምስ ኮነት ከዓ፣ I don't know። ያ። ብጣዕሚ ክሕጎስ እየ፣ እንታይ ከም ዝገብር ግን ንገሩኒ ኢኹም። ያ፣ ሓንቲ ቢግ ሰርፕራይዝ ኣላትና ክነውፃልኩም ኢና፣ 50 ሰብስክራይበር ምስ በፅሐት። ሶ፣ እንድሕር ደሊኹም ሰብስክራይብ ግበሩ። ሶ ሰርፕራይዝ ክንገብረኩም ኢና፣ 50 ምስ በፅሐት። ያ። ሳብስክራይብ ግበሩ፣ ሓደሽቲ ተኾንኩም ሳብስክራይብ ግበሩ፣ ሳብስክራይብ ዘይገበርኩም ተለኹም ሳብስክራይብ ግበሩ። 50 ክነብፅሓ ቀልጢፍና፣ ቀሪባ ኣላ፣ ረእይዋ ኣቲኹም። ያ። 50 ንግበራ፣ 50 ምስ ገበርናያ፣ ኦ ማይ ጋድ፣ ሰለብሬሽን ክንገብር ኢና ብሓደ ምሳኹም ኮይንና። ክንሕጎስ። ንገርዋ ከዓ እንታይ ክትገብር ደሊኹማ ናይ 50 ሰብስክራይበር ሰለብሬሽን? ንገሩኒ። ካብ ኣየር ዶ ክትነጥር ዝሕሸኩም? ዋ፣ ታታ። ክነብረሎም እዮም ዝደልዩ። ክነብር ኢኹም ትደልዩኒ። ኣብ ኣየር ነጢረ ደኣኒ ልበይ ሰተት ክትብለኒ። የና ሓስቦ። ዝኾነ ኣይድያ ተሊኩም ጸሓፉ ኣብ ኮመንት ሰክሽን ናይ 50 ሰብስክራይበር። እዋ፣ ዝኾነ፣ እወ፣ ክገብሮ ትደልይዎ። ንዓይ ዘይሃሲ፣ I know፣ ንዓይ ዝሃሲ ከም ዘይትገብሩ ይፈልጥ እየ፣ ይርድኣኒ፣ ግን ግበሩ። መዘናግዒ ዝኾነ። እወ፣ ዝኾነ መዘናግዒ ዝኾነ፣ ንዓኹም ዘሐጉስ፣ ንዓይ ዘሐጉስ ነገራት ጸሓፉለይ ኢኹም፣ ክጽበየኩም እየ። ያ። ኣብዚኣ ቪድዮ እዚኣ 50 ክትበጽሕ ብጣዕሚ፣ ብጣዕሚ ተስፋ ይገብር ማለት እዩ። ኣብጽሕዋ፣ ረእይዋ፣ ኣብጽሕዋ ኢኹም። ብሓደ ኮይንና ከዓ ኢንጆይ ክንገብር ኢና። በሎ ኣወል ክቐድሐ፣ ኣወል ክቐድሓልኩም እየ ንዓኹም እውን። ኩሉ ግዜ ቡን መዕለሊ እያ፣ መሕለፊ ግዜ። ናይስ። ዋው። Thank you. You're welcome, ማዕረይ። ኣይትረስዑ ከዓኒ ኣብ ዌብሳይት ኣቲኹም፣ mamagebar.com ኣቲኹም ኩሉ ኣቑሑት ክትገዝእሎም። ሓድሽ ነገር ኣለና። ካንድል ኣሎ፣ ሽሮ ኣሎ፣ በርበረ ኣሎ፣ ጥሕኒ ኣሎ፣ ጠስሚ ኣሎ፣ ብዙሕ ኣሎ። ቀመም ኣሎ። ያ፣ ጠስሚ ኦልሞስት ቀሪቡ ክውዳእ ደልዩ ኣሎ፣ ግን ሞር ክነትልኩም ኢና፣ ግን ግዝኡ ከይተወድአ ከሎ። እዋ፣ ግዝኡ። ብዙሕ ኣሎ። ሻርባ ኣሎ፣ ኔክለስ ኣሎ፣ ቆቢዕ ኣሎ፣ ክልተ ዓይነት፣ ጸሊምን ብሉን። ኣርእዮም፣ ኔክለስ። ኔክለስ ተደሊኹም፣ ናይ ኤርትራ ኔክለስ ወላ ኣለዉ። ከምዚ ማለት እዩ። ቆቢዕ ኣሎ። በቃ ዘለኹም ወሲ መሊኡ ኣሎ ኣብቲ ዌብሳይት፣ እንድሕር ረኢኹሞ፣ ቸክ ጌርኩሞ ጥራይ ወላ ብጣዕሚ እዩ ዝሕግዝ። ብጣዕሚ ኢና ነመስግነኩም። ያ፣ ብጣዕሚ። ያ። ሓቂ ወላ ኣቲኻ ምርኣይ ይሕግዝ እዩ። ኣቲኹም ረእይዎ እንታይ ከም ዘሎ። ካብኡ ከዓኒ ዘድልየኩም ሓሓንቲ ግዝኡ፣ ሳፖርት ምግባር ኣይትሕመቑ። ኣይትገብሩን ማለት ኣይኮነን፣ ግን ቀጻሊ ማለት እዩ። ያ። ቺርስ። ሶሪ። ኣዊ ክትጥዕም እዛ ቡን። ሓፊስ። ሻላላላላ። ሻላላላላ። ሻላላላ። ሻላላላላ። ኣብ ቀጠን በረኻ ንበይነይ ኮፍ ኢለ፣ ንበይነይ ኮፍ ኢለ። ኣይንፈልጣ ኢና ዋላ እዛ ኩላ ምልእቲ ደርፊ። ኩሉ ግዜ ቡን ንመዕለሊ እያ ትግበር። ትጻወት፣ ተዕልል፣ ግዜ ክተጥፍእ ኢኻ ትገብራ። ኣወል ሰቲና ኣለና ምሳኹም። ንሕና ክንቅጽላ ኢና። ግን ክንሕዘኩም ነዊሕ ግዜ ኣይንደልን ኢና። ከምቲ ዝበልናኩም ብምኽንያት ቅዱስ ዮሃንስ ተራኺብና፣ ናይ ሰላምን ፍቕርን ቅሳነትን ሓጎስን ዓመት የምጽኣልና ይግበረልና ፈጣሪ። ቀንዲ ኸኣ ኣብ ሙሉእ ዓለም ሰላም የውርደልና። ሰላም፣ ሰላም፣ ሰላም የውርደልና ንኹልና። ናይ ዝተረሓሓቐ ዝተሓቋቐፈሉን ናይ ሓጎስ ዓመት ይግበረልና። ንዝሞቱ መንግስተ ሰማይ፣ ንዘለና እኽለ ማይ ኣይትኽልኣና ጌታዬ። ሓወይ፣ ሓወይ ኣባህለና፣ ኣፋቕረና። በቃ ፍቕሪ ውርደልና ኣምላኽ፣ ፍቕሪ ውርደልና፣ ሰላም ኣውርደልና ፈጣሪ ኩሉ ዓለም። ስለዚ ምስ ወደይ ምሳኹም እንጆይ ጌርና ደስ ኢሉና፣ ተናፋፊቕና ኢና ነርና። ምስ ወደይ እውን ሓያል ኢና ተጠፋፊእና። ኣውደ ዓመት ከብዕል መጺኡ፣ ንሕና ኸኣ ክልቴና ኮይንና ኸኣ ምሳኹም ኣብዒልና ኣለና። እስኹም ከኣ ከምዚ ናህና ኣብዒልኩሞን ውዒልኩም ክትኮኑ ሰብ ምሉእ ተስፋ ኢና። ካልእ ግዜ ብኻልእ ትሕዝቶ ስጋብ ንራኸብ፣ ሰላምን ጥዕናን ቅሳነትን ንዓኹም። ቻው። ፒስ።